سلام كبرات تخاتلتي كميك أنكم كميك سنحكم مساهم زلكم بين هوري نيلوم عم تعرسناها بزعبا أب كندا كلمي مزاحكم كتفولتو زلكم بزعبا كندا انتحي مخانو كمي يمثل اتهيوت كميو انت عينت نقبرا لنا كمينا نابرا كندا مانيج نقبرو زبلا رستيك خون حبيرنا نكتاتل ناوهو بلكم لذي اتي قداماي نتبنا أب كندا حد نقر تفولتو زلكم اتناي إيميغريشن حقتاتن قراتاتن عزيو أقداس مخانو وراءكم تتقدمون تحزوهم لكم أبكار مزعتكم والإتوراء تحسكم مزعتهم فلا يزوم بناي سبونسرشيب بناي مرعى بناي استفر عليه مغنى أبكار أبلاي لكم بناي ستودنت فيزا زخونا متعاملتهم التي وراءكم عزيو أقداس يسلو زخونا كتنقلوا خمل لكم تتقدمون تحزوهم لكم أبزقوا بأبوتا وي ريجستر ديو وي ناي لبزح كذا ريجستر يو كالي أوفيسات زخيت تخوين أب سيرفيس كندا زخيت تخوين خا أتي ناي إيميغريشن حقتاتن قطعتن كتموالو خمر لكم ناوتن كأسقاس كندا أتي دوكيمنتات كجلسوا كم بعد PR social insurance number driver's license بزعبا زي ما أسفيها خزاربي أب نايك أبزي كم أرستي حزينا له إذا أنت قدامك تنتمي لزد لقوانا إيميغريشن وراتها أزيا قداسي بخانو كالاي أتي نابرا كندا مالتيو كل كندا حالي كونن نقولنا أب كندا نقمت نابرانا تماساسالي تخونا جن كابن نابن بوتاي فرالي أب كندا البوتات كبروفينس نا بروفينس يفرالي كم نابنت أنا زغمتون دي بوتا ألبرتا يبهال ساسكاتشوان ألو قاليهم بريتش كولومبيا يغموتو يوكون مانيتوبا سنفرالي بوتات ألو بعال أونتاريو هجي بعال تورونتو مالتيو بعال تورونتو بعال بريتش كولومبيا فانكوفر إذا عدتات كبر زبالة سلازوكونه ناو موف تقول سوا ناو بروسيس لكم سوا تفوتوزو لكم كله كبر كله نايتي وعزوكونه كتما سلازوكونه تنابرا أزي كبريو تي بيل ناي جزا خراي نبعلو كتركب حالة كلا يكون نصر كون أزي كبريو نحن تستودي أبارتمنت إذا تخفلون فاميلو كان أزي كبر مهانو تفوت لكم فلاي أب تورونتو جزا خراي حويو أب فانكوفر كومون جزا خراي حويو نابرا ونبعلو مناطق كله كندتي بتاع تاكس كزارة من دقن تاكس أب تورونتو لون أب فانكوفر لون بتاعمي حيو مناطق ناي تورست ناي بتحتي يلوز تسرح عادي كله ملو مالتي سيزيد فولت لكم أنت كلا عادتات كان بعال ساسكاتشوان ألبرتا زان زومت العاد حجي دحان زكون من باورو زلو بتاعي تمراتي ناك ألبرتا قالت موفقت كورو ويك بعال إدمنتون كالغاري ويدما وينيبيغ زحاشة عينت نابرا زلو ويو بيبل ناي تورونتون فانكوفر مالتي فولتو زلوكم مالتي صار ساينت بي هذه كونتات أير ويزر مالتنا كندا كونتات أير أنا زومت العادي إدمنتون ألبرتا يزبال دارجا أبصمون ثلاثة عينت أبصمون تاب أب معلتي بتوزع نجهز نبرة كونتات أيرن فارس زلون نعم شتولو كونتات أيرن يفعلالي سلزي إدمي موسى كحك سخا مجمرتا صومناوي سنبت مزحتو سنبت يعرفني سنبت أبجزها خونكا كترين لك أنا يصومن كمي مخانت كونتات أير أنمي سوني متواصل ناي سون ملو كمي كونتات أير سوني نبعلا نقوتش إكاهم زخون اللوتي زخون نجا كل سوزقل ريخا ناي سبحهم كمي كونتات أير مخانو ريخا تنك أساسا لك كونتات أير كير أخا أيك أساسني ولا حاجة كومدك أساس سبيلا كترين لك أنا جدا بناتو لومي بلاس أسرع تفنيحو أسرع موقت كهر وعيلنا تبل نصبحتو نيجاتيف حموش تيتسنح تحت زيرو برد غير مرت طعمي عزيز وحل دخونه مالتيو سلازي كونتات أير كنتم قول لكم أكرنا كنتم قول لكم كم فوكس كرانجير كاغلا موسى بهاليلا ووقتين كونتات أيرن النار عقا خاتم كتاس أب ولا كابسي أب دقة بتحيل أخمد إلكا أريك أكاكران توتيلكا تنقول لكم وتفلتون لكم كم زدي وزن لكم مالتيو أب وينتر كميالو أب سامر كأوزر أب أزي وعي زخواني كونت أيري زغيا ساعة سايس فلتون لكم هيلث
ሄልስ ኬር ኣብ ካናዳ ዳርጋ ብመንግስቲ እዩ ፋንድ ዝኸውን ማለት እዩ ነፃ እዩ ሄልስ ኬር ዝኽብለኩም መርመራ ክትገብር ዝኾነ ክትገብር ቸክኣፕ ገብርልካ ነፃ እዩ ትኸፍሎ የለን እንተደኣ ተወሳኺ ናይ ኢንሹራንስ ኣለካ ኮይኑ ከዓ ናይ ሄልስ ኬር ማለት እዩ ብስራሕ ምክንያት መብዛሕትኦም ስራሓት ፉል ካቨሬጅ ዝበሃል ኣሎ ሙሉእ ብሙሉእ እቲ ናትካ ናይ ሕክምና ወፃኢታት ይሽፍንዎ ማለት እዩ እንጂ ኣነ ሕክምና እንድሕር ከይደ ተራእየ ለትሰይ ዳይቢቲስ ኣለካ ናይ ዳይቢቲስ ትረአ ተለካ እቲ ዝውሃብካ ከኒና ካቨር ይገብርዎ እዮም ኦኬ ናይ ስኒ ሕጂ ዝበዝሕ ግዜን ኣብ ስራሕ ደንታል ካቨሬጅ ዝበሃል ኣሎ እቲ ትሰርሓሉ ስራሕ ነቲ ናትካ ናይ ስኒ ካቨር ይገብረልካ እሞ ወይ 80% ብዝተፈላለየ ፐርሰንቴጅ ይፈላለዩ ካብን ናብን ኢንሹራንስ ካምፓኒ ግን መብዛሕትኡ ካቨር ይገብርዎ እዮም ሓደሽ ዝመፅኹም ከዓ ንሓንቲ ዓመት ነፃ ኣሎ ቸክ ኣፕ ክትገብረሉ ትኽእል ጥራይ እቲ ምስቲ ናትኩም ስፖንሰር ትገብረልኩም ሰብ ተመያየጡ ኣነ እንታይ ፍቀደኒ እንታይ ክገብር ክእል ማለት እቲ ቤነፊት ኩሉ ግዜ ሊሚት ኣለዎ ሊሚት ስለዘለዎ ከዓ ክትዕወትሉ ተረኣኹምኩም እቲ ስፖንሰር ትገብረልኩም ክትዛረቡ ክትሓትዎ ኣገዳሲ እዩ ኣራይ ፅቡቅ ሓብሻይ ክትፈልጦ ዘለኩም ኣብ ካናዳ በቃ ማልቲ ካልቸራል እዩ ዘየለ ዓይነት ዓሌት የለን በቃ ካብ ኣፍሪቃ ጀሚርካ ኤሽያ ኣሎ ኤሮፓ ኣሎ ኦሬድ ኖርዝ ኣሜሪካና ዘለና ካብ ሳውዝ ኣሜሪካ ኣሎ ዘየለ ዓይነት ዓሌት የለን ክትፅበይዎ ኣለኩም ዝተፈላለየ እንተደኣ ዓሌት ኣለካ ዝተፈላለየ ባህርያት ዘሎ እቲ ሓደ ፅቡቅ ነገር ናይ ካናዳ ግን እቲ ባህርያት ናይ ካናድያውያን ሓደ ሰብ ካናዳ ንሕረሎ ናይ ካናዳውያን ባህርያት ክትሪእዎም ኢኹም ብጣዕሚ ፅቡቅ ዝኾነ ባህርያት ዘለዎም ብጣዕሚ እዮም ዝተሓባበሩ ክትሪእዎም ምስ መፅኹም ብጣዕሚ እዮም እንተደኣ ሓቲትካዮም ፖላይት ኮንካ ማለት ዘይ ሕማቅ ዘረባ እንድሕር ሓቲትካዮም ክሕግዙካ ድልዋት እዮም ፅበይዎ ዘለኩም ግን ዝተፈላለየ ባህርያት ስለ ዘሎ ዝተፈላለየ ዓሌት ክትርዩ ዝተፀበይዎ ዳርጋ ዝየለ ዓሌት የለን ኣብ ካናዳ ካናዳ ናይ ስደተኛ ሃገር እያ ትበሃል ንስደተኛ ዝቆመት ሃገር እያ ከዓ ሻሻይን ኣገዳስነት ስራሕ ከመይ ኢለ ይረክብ ስራሕ ከመይ ኢለ ይረክብ እዚ ኣገዳሲትነት እያ ስራሕ ብዙሕ ዓይነት ስራሕ እዩ ዘሎ ኣብ ካናዳ ሓድሽ ኮንካ መጀመርታ ትፈትዎ ዘለኩም ሓድሽ ኮንካ ሬዘሜ ሲቪ ማለት እዩ ናትካ ምፅሓፍካ ኣብ ዘለካ ስራሕ ተኣቱ ማለት ኣይኮን ዋላ ሞያ ሃለካ ጥበብ ሃለካ ክኢላ ኩን ኩሉ ክትገብር ትኽእል ኩን ፈላጥ ኩን ኣብታ መጀመርታ እዋን ግን ኣብ ድላይካ ሰዓትን ከም ትደልዮን ስራሕ ክትረክብ ቀሊል ኣይኮን መን ትፈልጥ ሰብ እንተለኩም ክሕግዙኩም እዮም ኣብ ዘለዉ ኣብዚ ዓዲ ነዊሕ ዝገብሩ ሰባት ብጣዕሚ ወሳኒ እዩ ሰብ ክትፈልጥ ክህልወካ ኢንዲድ ዝበሃል ኣሎ ኦንላይን ኣፕላይ ትገብሮ እንተደኣ እቲ ናትካ ወራቅቲ ምስ ናይ ካናዳ ሲስተም ወይ ብናይ ካናዳ ንኣብነት ኣብ ኣፍሪቃ እንተደኣ ናይ ስኒ ደንታል ዶክተር ኔርካ ኣብ ካናዳ ምፅሓ ቀጥታ ዶክተር ትኾን ማለት ኣይኮን ዝኾነ ተሓልፎ ናይ ወረቐት ምርግጋፅ ኣሎ ኢኩቫለንሲ እሱን ተሓሊፍካ ግን ስራሕ ክትኽእል ኢኻ ኖርማል ደረጃ ሰብ ንኣብነት ሞያ ዘለኩም ሰባት ኣነ ብዛዕባ ናተይ ኣነ ትፈልጦ ማለት እዩ ንኣብነት ሜካኒክ ድዩ ፕላምበር ድዩ ኤረታ ወይ ናይ ኤሌክትሪሻን ድዩ ከለተለኩም ከዓ ኩልኩም ስራሕ ክትረኽቡ ትኽእሉ ኢኹም ጥራይ ሲቪ ኣፅሒፍኩም ከም በዓል ኣብ ኣልበርታ ብዛዕባ ኣልበርታ እያ ክዛረባና ኣልበርታ ስለ ዘለኹ ኤድመንተን ማለት እዩ ኣብ ኔት ድዩ ማኪወን ድዩ ዝተፈላለዩ ኮሌጃት እንተደኣ ዝኾነ ንእሽተይ ኣፕግሬድ ጌርኩም ብጣዕሚ እቲ ካብ ሚኒማም ዌጅ ዝሓሸ ደሞዝ ዘለዎ ስራሕ ክትረኽቡ በቲ ናብኩም ሞያ ትኽእሉ ኢኹም ክልተ ዘይብልካ ከዓ ፀገም የብሉን እታ ሬዝሜ ፅሒፍካ ኣብ ዝተፈላለየ ስራሓት ሓድሽ ክሳብ ዝኾንካ ከተቃይሕ ከተማርፅ የብልካ ክሳብ ናብራኻ ተመሓድሮ ሓድሽ ኮንካ ዝኾነ ስራሕ ክትሰርሕ ተፀበይዎ ሳፕራይዝ ከይትኾኑ ካናዳ ከምዚ ካናዳ ኢልና ንሪኦ ብኣፍሪካ ከምኡ ይኮነን ዝኾነ ስራሕ ክትሰርሕ ኣለካ ስራሕ ክናቀ የብልካን ስራሕ ክብረት እዩ ሰሪሕካ ድሓር ግን ናብ ድላይካ ደረጃ ብናይ ትምህርቲ ንእሽተይ ኣፕግሬድ ተጌርካ ኣብ ትደልዮ ብሞያኻ ክትስራሕ ክትረክብ ግን ዓብዪ ክእለት ኣሎ ስለዚ ኣይትጨነቁ ናይ ስራሕ ምርካብ ዘለኩም ዕድል ዓብዪ እዩ ኣብ ካናዳ ብጣዕሚ ብዙሕ ስራሕ እዩ ደሎ ሓክም ሓይሽ ብዙሕ ዓይነት ስራሕ እዩ ደሎ ስራሕ ክትረኽቡ ከዓ ትኽእሉ ኢኹም
مجمرت حدش هنقاقن وكركب على إني قدنت هو يلقى يكونن زلوا عدلاتكم بوزحيو ذيك أنت تكونن حدش نحكمن فاست فود بكل جيم هادو لكم بعد ماكدونالدز تيم هورتنز وينديز تبع اليوم ولا وداتهم كم هو ميجا ستيشن زلوا صراحة حدش تكونكم وي أبري بعد سوبر ستور مالتيو وولمارت زلوا صراحة على حلو أبلاغيكم ترى ريزمناتهم يكم صراحة تروحوا زلكم عدل عبيو مالتيو جزع so جزع بزح جزء كم تطرولي مجمرتا عمت أطويلتا بزح جزء أبترولي عمت بوتا هيتركبني حق جزع اتناي كندا جزع حتى ريخمو مبزحتو أبارتمنتيو ويدما نورمال هاوس على أبارتمنت على نجيب أبارتمنت يقولي حسب زبالة أبارتمنت كم زلو تصبيو like أبحانت أبارتمنت ብዙሓት ሩም ደለዎ ማለት እዩ ብዙሕ ሰብ ፎም እዩ ዝካረን ስለዚ ኣፓርትመንት ምዃኑ እቲ ገዛውቲ መጀመርታ ሓደሽ ዝኾንካ ቤስመንት እውን ተመራፂ እዩ ምክንያቱ ዓቕምኻ እዩ ማለት ካብ ኣፍሪቃ መፅኻ ብፍላይ እቲ ገንዘብ የለን ስለዚ ምስ ዓቕምኻ ዝኸይድ ገዛ በዓል ቤስመንት ድሓር ቀስ ኢልካ ግን ርኢኻ ግን ፅቡቕ ቦታ ምስኣኻ ምስ ዓቕምኻ ዝኸይድ ክትረክብ ቀሊል ስለዝኾነ ብዛዕባ ገዛ ታውን ሃውስ ኣሎ ኣፓርትመንት ኣሎ ኖርማል ሃውስ ከዓ ኣሎ ኖርማል ቪላ ከምኡውን ኣሎ ጀስት ዋጋ ቁርብ ከባቢ 1,000 ገለ ይበፅሕ እዩ ካብ 1,500 ኣብ ዓዊት ኣቨሬጅ እዚ ገዛ ከዓ ማለት እዩ ዶላር ማለት እዩ ሻምነይቲ ነጥቢ ካብኡ ከይወፃና ገንዘብ ናይ ካናዳ ገንዘብ ዶላር ይድበሃል ካናዳን ዶላር ይኻታ ካናዲያን ዶላርስ ብሎ ልክዕ ከም ኣብዚ ለኒ ካልከልኩም እዚ $20 ካናዳን ዶላር $10 እዚ $5 እዚ $10 ማለት እዩ እዚ ናይ ካናዳ ዶላር ዋላ እዚ ዓይነት ዶላር ሕጂ ዋላ ማይ ክዕኻሉ ኖርማል እዩ ስታይ ዝገብር ዋላ ሓንቲ ይከውን እዩ ካናዳን ዶላር ዝበለሆ ከሪኦኩም ኢለ በጣም ሓንቲ ዘይከውን it's really good money nothing happens to it what sanitize interagirkum or covid ተፈጥሮ if you sanitize it it's really good money it's not like paper with that it's really good so እዚ ከምዚ ነዚ ይመስል ማለት እዩ ናይ Canadian dollars okay yeah እንተን ናይ ኣሜሪካ ዶላር ሒዝኩም መፅኹምን ኣብ ዝኾነ ኢንስቲትዩሽን ናይ ባንኪ كتغيروا تقولهم تقوليو يا والحانتي تسجم أي كمتوقعون ليه أوكي شامليتين نتبي بزعبا درايفر لايسنس كنزاربينا كاب أفريقيا مزحتكم سوا ولا هم كاب كلا عندي ولا هم كاب السعودية العربية مزحتكم سوا إيشيا وكاب سفر يعلم تموت سوا درايفر لايسنس التي فقد ناي ممرح فقد أزي وصانيو اسكمون تمتعهم تمراتيو عب ريجستري كيركا ريجستري بهال ماركز متصحفك أوفيس مالتيو كنت غيرون تخيلها مجمرتان سلسة وحي في كاركايو كزور مالتيو عب كندا سلسة وحي ليغاليو بس إشكال مصحها هنا عادي لايسنس إسكال زور في كاركايو بدحري لخا أنت رأنا تنات كدرايفر لايسنس ممرحة فقاد نابزع عدوك كيرو ليخا تيوبون نايك آل فتنالو ኣብ ኮምፒውተር ትፍተን ቀሊል እዩ ገለኹም ናይ እንግሊሽ ሕፅረት ዘለኩም ኣምሓርኛ ትኽእሉ ወላ ሓደ ኣነ ካብ ዝተዓዘብኩም መብዛሕትኡ ኤርትራዊ ወይ ኣምሓርኛ ክእል ወይ ዓረብ ክእል ወይ ብጀካ ትግርኛስ ካልእ ቋንቋ ዝኽእል ኣሎ እንግሊሽ የሪፍካ ማለት እንግሊሽ ደይክእል ግን ትግርኛ ጣይ ዝዛረብ ትግርኛን ኣምሓርኛን ወይ ዓረብ ወይ ብዙሕ ትኽእሉ ሰው ዝኾንኩም ሽግር የብልኩምን ብዙሕ ዝተተርጎመ ስለ ዘሎ እቲ ናይ ቃል ሕቶ ክትፍተምዎ ትኽእሉ ኢኹም ምክንያቱ መብዛሕትኡ ሰብ ተመክሮ ናይ ምዝዋር ሲምፕል እዩ ምዝዋር ቀሊል እዩ تساقم من تايو قانقاي نفسفالي قانقوتات تترجم سزمز تناي حطو فتنا ناي كاف فتنا يبحال كتحاسبو تخوليخو بالحريو رود تيست بحالالو then واجهو رود تيست فتونو ترجع مالتي ناي مساخل مالتي ግን مساخل قليل بزعدي عازي كبير يكون لا حاجات ناي مزوار تي فليت كايو تفتينكا تحل فيها أزي كبير أيقونة، أوكي؟
صبر دحر ታክስ ኣብ ዝዓዲ ቀረፅ ማለት እዩ ብዛዕባ ቀረፅ ክንዛረብ ተኾና ኣብ ኤድመንተን ንኣብነት ኣብ ካናዳ ብሓፈሻ ክልተ ዓይነት ቀረፅ እዩ ዘሎ ፕሮቪንሻል ዝበሃል ኣሎ ኣብ ተደለኻያ ፕሮቪንስ ንኣብነት ኣብ ኣልበርታ ናቱ ታክስ ጎብልካ ፌደራል ዝቦካ ኣሎ መንግስታዊ ማለት እዩ ብመንግስቲ ቅርፀካ አንደን ፕሮቪንስ ዘለኻዮ ከተማ ከዓ ዓዲኻ ቀረፅ ክልተ ቀረፅ እዩ ኣለዎ ስለዚ ሓንቲ ነገር 5 ቅርሺ ትሸጥ ትኾና 5 20 ትሸጥ ሓንቲ ነገር ንኣብነት ሓንቲ ፀባ ጀሪካን 5 ፍርኣን ትሸጥ ትኾና ኣብቲ ካውንተር ነቲ ካሽየር ምስ ሃብካዮ 5.70 ትኸውን ታክስ ኣሎ ግድን እቲ ትሪኦ ዋጋ ንሱ ከም ዘይኮነ ተወሳኺ ከም ዘለዎ ክትፈልጡለኩም ዝኾነ ሳፕራይዝ ከይትኾኑ ማለት እዩ ብድሕሪኡ ኤዱኬሽን ትምህርቲ ማለት እዩ ናይ ትምህርቲ ዕድላት ዝተፈላለዩ ዕድላት እዩ ዘሎ ብፍላይ ንመንእሰያት ማለት እዩ ወላ ዓበይቲ ኾኑ ግን ብፍላይ ግን ንመንእሰያት ኣብቲ ናተይ ክልዕልዎ ዘለኹ ማለት ኣዝዩ ብዙሕ ናይ ትምህርቲ ዕድላት እዩ ዘሎ ሓደ ኣብግሬድ ክትገብር ትኽእል ኢኻ ኣብግሬድ ጌርካ ተመራፂ ኣብግሬድ እንተጌርካ እቲ ናትካ ናይ ትምህርቲ ዕድላት እንተደኣ ተጠቒምካሉ ናይ ስራሕ ረኺብካ ኣብዛ ደረጃ ክትበፅሕ ዘለካ ዕድል ኣዝዩ ዓብዪ ስለዚ ወሳኒ እዩ ክትምሃሩ ትኽእሉ ኢኹም ዝተፈላለዩ መደባትን ፕሮግራማትን ኣሎ ንከምዚ ከማና እዞም ሓደሽቲ ካብ ኣፍሪካ ትመፁ ሰባት ወይ ካብ ኤሮፓ ትመፁ ሰባት ከዓ ንትምህርቲ ዕድላት ወይ ኣብዛ ዓዲ ሂወትኩም ንክቃለል ዝሕግዙ ኣለው ከም በዓል ካቶሊክ ሶሻል ሰርቪስስ ሜኖናይት ዝበሃል እውን ኣለው ንሱ እውን ንሓደሽቲ ኢሚግራንት ንምሕጋዝ ዝቆሙ ማለት እዩ ኣዝዮም እዮም ዝተሓበሩካ ናብኡ ምኻድ ወሳኒ እዩ ናትካ ሌቨል ናይ እንግሊሽ ኣብና ደረጃ በፂሕካ ኣለካ ሓጊዞም ንስራሕ ናይ ምርካብ ዘለካ ዕድል ማለት እዩ ኦኬ ፅቡቅ ድሓር ኣብ ካናዳ ትፈልጦ ዘለኩም ቋንቋታት ማለት እዩ ቋንቋ ወሳኒ እዩ ቋንቋ ናይ ዝዓዲ ምፍላጥ ማለት እዩ ክልተ ኦፊሻል ቋንቋ ዘሎ ብዝዓዲ ቀዳማይ እንግሊሽ ካልኣይ ፍሬንች ማለት እዩ ስለዚ እንተ ደኣካ ስፖንሰር ዝገብረካ ሰብ ኣብ ናይ ፍሬንች ዝዛረባ ከም በዓል ሞንትሪያል ኩቤክ ለኬቤኳ ተደኣው ኣቲኻ ፍሬንች ክትዛረብ ክትግደድ ኢኻ ዋላ እንግሊሽ ዝዛረቡ እንትኾኑ ግን ትድበዝሐ ኣብ ውድቅመጥ ትኾንካ ፍሬንች ግድን ክትክእል ኣለካ ምክንያቱ ስዊት ቋንቋ እሲኦም ዝዛረቡካ ብዙሕ ናብ ፍሬንች ገፆም ዝኸዱ እዮም ንሳቶም በዓል ኩቤክ ሞንትሪያል ምናምን ዋላ ኦታዋ ማለት እዩ ኦታዋ እታ ሜይን ካፒታል ሲቲ ናይ ካናዳ ፍሬንች እዮም ዝዛረቡ ዋላ እንግሊሽ ዝተዛረቡ ናብ ፍሬንች ዝኸዱ እዮም ወላቶም ኣብ ሓላፍነት ገለገለኹም ዝኾነ መሪሕነት ክትሕዙ ትኽእሉ ኣብ ካናዳ ከምኡ ናይ ፖለቲካል ዕላማ ዘለኩም ሰባት ግድን ፍሬንች ክትክእሉ ክትግደዱ ኢኹም ተወሳኺ እንግሊሽ ማለት እዩ ኣብ ካልእ ሃገር ኣብ ካልእ ከተማታት ከም በዓል ካልጋሪ ቶሮንቶ ቫንኩቨር ወይ ሳስካችዋን ዊኒፔግ ዝተፈላለዩ ከተማታት ኤድመንተን ትሕታት ክመጠንኩም ግን እንግሊሽ ቃይ ዘድልየኩም ያ እንግሊሽ ብጣዕሚ ወሳኒ ዝኾነ እንግሊሽ ግድን ክትክእሉ ኣለኩም ግድን መራኽ ዶኮሎስ ከምዚ ኩሉ ፐርፌክት ካሎ ማለት ኣይኮነን ግን ከዛረበኩም ዝኽእል ከራዳኣኩም ዝኽእል ስራሕ ረኺብኩም ይህን ከብለኩም ዝኽእል ትኾኑ እኹል መብዛሕትኡ ብዛዓዲ ዘሎ ስደተኛ ስለ ዝኾነ ኪና ዝበሃል የለን እቶም ካናዳውያን ከዓ ብጣዕሚ ትሕትና ዘለዎም ሰባት ስለ ዝኾኑ ክርድኡኹም እዮም ጃስን ክትፈልጦ ዘለኩም እንግሊሽኩም ኣማዕቢልኩም ብክትመፁ ግዴታ እዩ ኦኬ ፅቡቅ ብድሕሪኡ እዞም ላፕቶፕ ሒዝኩም መፂኩም ዘለኹም ናይ ላፕቶፕኩም በዝሒ ኪሳ ክንትሪእዋ ኣብዚ ከሪአኩም እየ እቲ ቻርጀር ከምዚ እዩ ናይ ዝዓዲ ክልተ እዩ ናይ መብዛሕትና ካብ ኣፍሪቃ ሒዝናያ ንመፅእ ናይ ላፕቶፕ ኣዳፕተር ናይ ላፕቶፕ ፕላግን ሰለስተ እግሪ ኣምታና ኣብ ኡጋንዳ ሰለስተ እግሪ ፕላግ እዩ ኣብዚ ዓዲ ኣዳፕተር ክገዝኡ ትኽእሉ ኢኹም ኣዝዩ ሕሱር እዩ ኣብ ፌስቡክ ኣቲኹም ማርኬት ፕሌስ ማለት እዩ ላፕቶፕ ኣዳፕተር ፎር ለሰይ ኤችፒ ራይልኩም ክረክቦ ትኽእሉ ኢኹም ወይ እውን እታ ቻርጀር ኣብ ዝኾነ ኤሌክትሮኒክ ስቶር ትኸይድኩም ኣም ሉኪንግ ፎር ዚስ ቻርጀር ትልኩም ነታ ላፕቶፕ ክብኹም ክእሉ እዮም ክፈጠኩም ይኽእሉ እዮም ማለት እዩ ላፕቶፕኩም ምናምን ተማልኡ ናብዚ ዓዲ ክጠቕመኩም እዩ እታ ኣዳፕተር ክገዝኡላ ኢኹም ክሰርሓልኩም ኦኬ
ኣይጨነቁ ለኩም ፈቱ ዋይፋይ ኢንተርነት ማለት እዩ መጀመርታ ሓድሽ መፅኻብ ሰዓቲ እቲ ኢንተርነት ክትከፍል ይኸብረካ ይኹን መብዛሕትኡ ኣብ ዝኾነ እንዳ ሻሂ ከም በዓልቲ ሞርተን ሚክዳናልድ ዌንዲዝ ሞል ወላ ሞል ተኣቲኹም እንዳ ሻሂ ተኣቲኹም ዋይፋይ ነፃ እዩ ጥራይ ሃይ ዱ ዩ ሃቭ ዋይፋይ ፕሊስ እንትርኣልኩሞም ፖላይትሊ እንተሓቲትኩም ከታ ሰርቨር ከምፃልኩም እቲ ፓስወርድ ናይቲ ገዛ ወይ በዚ ግዜ እንተኣ ዋይፋይ ኦፐን ኢልኩሞ ሰርች ተገድኩም ኦፐን ዋይፋይ ልትረኽቡ ኢኹም ዋላ ትሬን ስቴሽን ገለ ኣብ ኩሉ እዩ ደሎ ኣብ ባስ ስቴሽን ደሎ ቦታ ኣብ ኩሉ ሰ ዘሎ ዋይፋይ ነፃ እዩ ከም ናይ ኤሮጳ ኣይኮነን ኤሮጳ ዋይፋይ የኽፍሉኻ እዮም ግርሚ ድለኒ ኤሮጳ ትኸፍል ኢኻ ኣብ ካናዳ ከምኡ የለን ዋይፋይ ነፃ እዩ ኦኬ ፅቡቅ ቦናስ ቲፕ ማለት እዚ ሓጂ ቦናስ ዘይጠቐስኮ ተለኹ ትነግሩ ትኽእሉ ኢኹም ግን ቦናስ ቲፕ ክነግረኩም ሳኻ እንታያ ፍሽኽ በሉ ካናዳውያን ፍሽኽ ምስ በለ እዚኣ ምስ በሉ እዮም ስለዚ ፍሽኽ በሉ ኩሉ ሰብ ተሰምዑ ዲኹም ፍሽኽ እናበለ ይድኸይድ ፍሽኽታ ካብ መፅኩም ኣይፈለ እንኳዕ ብድሓን ንካናዳ መፃኹም ኣብ ካልእ መደብ ክሳብ ንረኸብ ዝተሰናየ ኤሪትራና ወልዓባና ኤሪትራና ኤሪትራና